መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሎማዓንቲ ከዓ ንላይቭ ኣትየ ነይረ ብዛዕባ ሳይትኣርባይትስፊርማን ድማ ከመይ ጌርካ ዝሓሸ ስራሕ ትረክብ ኢለ፣ ያ፣ ሕቶታትኩም ክምልስ ደልየ ነይረ፣ ግን ከምቲ ኩሉ ግዜ ኣይሰለጠን። ሓቂ ሓይሽ እቲ ብዙሕ ኣርእስትታት ነይርና። ካብ ኩሉ ከዓ ካብቲ ኣርእስቲ ብዙሕ ወፂና። መቸም ብዝከኣል መጠን ድሕሪ ሕጂ ሓደ ኣርእስቲ እንድሕሪ ሒዝና እቲ ሕቶታትኩም ክትሓቱ ደስ ምስ በለኒ፣ ሕቶታትኩም ከዓ ንቀጥታ ናብ ሕቶታትኩም እንተተኣትዉ ከዓ ፅቡቅ ነይሩ። ቪድዮ ትውልዑ፣ ፎሎው ዝበለኒ ጥራይ ከዓ ንኡ ላዕሊ ዝመፅእ ድማ፣ ያ፣ ኣብ ዩቲዩብ ከዓ ሳብስክራይብ ዝገበረ፣ እዚአን እቲአን ኣገደስቲ ነጥቢ። ሼር ዝበሉ ከዓኒ፣ በርከ እቲኦም ስፖርት ዝገብሩኒ እየ ስፖርት ክገብሮም ዝደሊ ኣነ፣ ያ፣ ብዝከኣል መጠን በቲ ዓቕመይ፣ ከምኡ ከዓኒ፣ ያ፣ እንካን ሃባን ስለ ኮይኑ ዝርድኣኒ ናይ ዓለም ማለት እዩ። ሕጂ ግን ሓንቲ ኣርእስቲ ከዓ ክብለኩም ዝደሊ ኣገዳሲት ዝብላ፣ ናይ ካሕሳ ብዙሕ ግዜ ትሓቱኒ ኣለኹም። ከመይ እዩ፣ መዓስ እዩ፣ ክንደይ እዩ? እዚኢታት ከምዚ ክስታይ ብቐሊሉ ኣብ ኮመንት ክትምልሶ ኣይትኽእልን ኢኻ። ኣስፊሕኻ ኩሉ ብዙሕ ነጥብታት እዩ። ቀዳማይ ነገር፣ ያ፣ ክንድዚ ዓመት ሰሪሕካ ሞ ክንድዚ እዩ ዝግብኣካ። ኩሉ ግዜ ከዓ ይግብኣካ ማለት ኣይኮነን። ኣብዝን ኣብዝን ጥራይ ዝግብኣካ ዝብል ከማን ሕጊ ዳርጋ የለን። ስለዚ ስኒ ከቢድ እዩ። ከምዚ፣ ያ፣ ሓደ እቲ ዝደመሮ ሓደስ ክልተ ኢልካ ኣይኮንካን ትምልሶ። ብሓፂሩ ግን እንታይ ከዓ ይብሉ ብዙሓት፣ ኖኖ፣ እንድሕር ብፍሪስትት ኮይኑ ንግዝያዊ ስራሕ ኮይኑስ ኣይግብኣካን እዩ። ከምኡታት ኮመንት ርኤ፣ ከምኡ ግን ሓቂ ኣይኮነን። እንድሕር ቀዋሚ ስራሕ ኮይኑ ጥራይ ዝግብኣካ፣ እሱ ኣይኮነን ወሳኒ። በጃኹም፣ እዚኣ ኮመንት ኣብ ብዙሕ ቪድዮታተይ ኣንቢበያ ኣለኹ። ኣብ ገሊኡ ቪድዮታት ከማን እዚኢታት ተንኪፈዮ ኣለኹ። ኣብቲ ነዊሕ ቪድዮታት መጀመርያ ዝሰራሕክዎ፣ ብዙሕ ኣገደስቲ ቪድዮታት ኣለዋ። ነዚኦም ስራሕ ዘለኩም ወይ ናትኩም፣ እዚ እንታይ ዝበሃል ገንዘብኩም ክትመልሱ ትደልዩ፣ ብሽቶየርኤርክሌሩንግ ክትመልሱ ትኽእሉ ትደልዩ ማለት እዩ። ሕግታት፣ ብዙሕ ሕግታት ኣብኡ ገሊፀ ኣለኹ፣ ኣስፊሐ ከማን። ያ፣ ገሊኡ 20 ደቂቕ፣ 15 ደቂቕ፣ 30 ደቂቕ፣ ነዊሕ እቲ ቪድዮታት፣ ስለዚ ኣይረኣይን እዩ ዘሎ። እዚኢታት እንተሪኢኹሞ ከዓኒ ኣነ ከምኡታት ኣስፊሐ ከምፃልኩም ደስ ይብለኒ ማለት እዩ። እዚ ናይ ካሕሳ ድዩ፣ እዚ፣ ያ፣ ከምኡታት ማለት እዩ። ዝያዳ ብኸምኡ እየ ከማን ሕጂ ሕልፍ ሕልፍ ኢለ በብዓይነቱ ኣርእስቲ ዘምፅእ ዘለኹ። በርከ እቲ ነዊሕ ቪድዮታት ከይተረኣየስ ሕጂ መሊሰ ሓድሽ ቪድዮታት ክሰርሕ ስኒ፣ ያ፣ ብዙሕ ኣይበርሃለይን እዩ። መወዳእታ ክብላ ዝደሊ ከዓኒ በጃኹም፣ ኣብዚ ዘይምርድዳእ ብዙሕ ኣለና። እንድሕር ሓደ ነገር ንሰብ ሓቲትናዮ ብጠቕላላ ክብሎ ዝደሊ ከዓኒ፣ እወ ወይ ኖኖ ክንቅበል ኣለና። ምርጫ ናይቲ ሰብ ንሓቶ እዩ። እንታይ ከም ዝኾነ ከዓ ኣገዳሲ ኣይኮነን። እንድሕር ገለ ሓቲትኩምኒ መሰለዩ፣ እወ እዚኣስ ክገብራ ይኽእል እየ፣ ኖኖ እዚኣስ ኣይዓቕመይን እያ ወይ ኣይፍቓደኛ ኣይኮንኩን ክብልስን መሰለዩ። ከምኡ ከዓ ነናትና፣ ናትኩም ከዓ ከምኡ። ስለዚ ኣብ ከምዚ ከዓ ክንሓርቕ የብልናን። እቲ ናይ ግድን እቲ ሰብ ከምቲ ዝደለናዮ ከማልኣልና ክህሉ፣ በቲ ናትና ኣተሓሳስባ ወይ ርድኢት ክኸይድ ኣለዎ። ብሓይሊ ዝበሃል ነገር የለን። ስለዚ ከምኡ ስለ ኣብቲ፣ ያ፣ ብዙሕ ግዜ ዘጋጠመኒ ሕጂ እንድሕር ዘይመለስካሎም ይሓርቁ ወይ እዚስ ክምልሶ ኣይክእልን እየ እንድሕር ኢልካዮም ከምኡ ዘይከውን ይፅሕፉልካ። ኣነ ኣይፅንሖን እየ፣ ኣብኡ ከለኹ እየ ዝድምስሶ ከማን ከምኡታት ዘየድሊ። ግን ክነግረኩም እዚ ከምዚ ኣይንኹን ክብለኩም ይደሊ። ኣባይ ጥራይ ዘይኮነስ ኣብ ካልኦት ከማን፣ ያ፣ በቃ እቲ ዓቕመይ ኣነ የቕርበልኩም ኣለኹ። ንስኻትኩም ክትጥቀምሉ ወይ ክሕግዘኩም ተስፋ ይገብር። ካብኡ ንላዕሊ ግን ብቴሌፎን ዶ ገለ ዶ፣ እዚኣ ብውሽጢ ፀሓፍልና ዶ ገለ፣ ግን ከምኡ ኣብ ክንደይ ቪድዮ ኢለ ከለኹ ገና ከምኡ ይመፅኣኒ ኣሎ። በቃ ድሕሪ ሕጂ ኢግኖ ክገብሮ ሓይሽ ካብ 10 ግዜ ቪድዮ ከማን ክብለኩም። እቲኣ ኢግኖ ስለ ዝኸበደትኒ እያ ከዓ ብቪድዮ ዝቐርበኩም ዘለኹ። በርከ ብውሕዱስኒ እቲ ሓበሬታ ሓደ ግዜ ክትሰምዕዎስ ደስ ምስ በለኒ። በርከ ኩሉ ግዜ ኣብ ቲክቶክ ናይ ቀደም ኣሎ፣ ሓደሽቲ ኣሎ፣ ገሊኡ ቪድዮታት ከዓ ኩሉ ይርእይዎን እዮም፣ ምሽ ኣለኩም። ስለዚ መሊሰ ይደጋግሞ ኣለኹ። በቃ እዚአን እየ ክሕብረኩም ዝደሊ። ናይ ክንደይ ቪድዮ ከዓ ከምኡ ሰሪሐ ኣለኹ። እንታይ ኣገባብ ኣለና፣ ከመይ ጌርና ክንምዕብል ንኽእል ወይ እንታይ ብኸመይ ክንተሓጋገዝ ንኽእል ወይ ብኸመይ ከማኽረኩም ይኽእል ኢለኩም እየ። ኣብዚ ኣስፊሐ ኣይነግረኩም እየ። ይኣክል እቲ ዘድልዮ መገዲ ይፈልጥ እዩ። ኣብቲ ቪድዮታት ኣሎ ብሓፂሩ። ስለዚ ያ የቐኒለይ ክብለኩም ሰሰናይ ትምነየልኩም። ባይ።